ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኤርትራዊ ፕሮፌሽናል ተቐዳዳማይ ኮንቲኔንታል ክለብ ኮፊዲስ ሳይክሊን ናትናኤል ብርሃነ ኣብ ናይ ክልተ መዓልታት ዕምሪ ዘለዎ ሻምፒዮን ኤርትራ 2019 ዝሓለፈ ቀዳመ ሰንበት ምስታፉ ዝፍለጥ ኮይኑ፣ ብሰንበት ኣብ ዝተኻየደ ናይ ቸርኪቶ ውድድር ድማ ነቲ ብዝናብ ዝተሰነየ ብUCI ነጥቢ ዘውህብ ሃገራዊ ውድድር ናትናኤል ብርሃነ ነቲ ካብ ኣሰሩ ምፍላይ ኣብይዎ ዝወዓለ ሮቤል ተወልደ ዝተዋህበ ዙርያታት ክዛዘም ኣብ ዝተቓረበሉ ዝነበረ ህሞት ብኣገራሚ ዝኾነ ፍጥነት ገዲፍዎ ብምኻድ ውድድሩ ብ3 ሰዓትን 29 ደቂቕን 11 ካልኢትን ቀዳማይ ኮይኑ ብምዝዛም ኣብ ፖዲዩም ምድያቡ ኣብ ናይ ትማሊ ዘቕረብናዮ ዜናዊ መሰናድኦና ተኸታቲልኩሞ ነይርኩም ኢኹም። ኣብ ናይ ዝሒዝናዮ ዘለና ዓመተ ስፖርት ካብ ፈለማ ዘሰላሰሎ ውድድራቱ ኣትሒዛ ደቂቕ ምክትታል ክትገብረሉ ዝጸንሐት ፈረንሳዊት ክለብ ኮፊዲስ ድማ ብኣካየድቲ ናይታ ክለብ ኣብቲ 6 ሓምለ ዝፍልም ቱር ዲ ፍራንስ 2019 ሙሉእ ብሙሉእ ክሳተፍ ምዃኑ ጋንቱ ኣፍሊጣ ኣላ። ንኻልኣይ ግዜኡ ሻምፒዮን ኤርትራ ክኸውን ዝበቕዐ ናትናኤል ኣብ ክራይተሪዩም ዶፊነ ብዘመዝገቦ ውጽኢት ካብ ግዜ ናብ ግዜ ኣብ ደረጃታቱ ምምሕያሽ ክገብር ጸኒሑ እዩ። ኣብዚ ሻምፒዮን ኤርትራ ዓወት ምምዝጋበይ ንዓይ ጥራይ ዘይኮነ ንህዝቢ ኤርትራ ሙሉእ ሓበን እዩ። እቲ ምኽንያቱ ኩላትና ኣብ ዝተፈላለያ ክለባት ንርከብ ኤርትራውያን ፕሮፌሽናላት ተቐዳደምቲ ኣብዛ ናይ ጽርግያ ውድድር እነመዝግቦ ነጥቢ ንሃገርናን ጋንታናን ካብኡ ሓሊፉ እውን ንውልቅና ኣዝዩ ሓጋዚ እዩ ክብል ዝሃቦ መብርሂ ድማ ህያው ምስክር ኮይኑ ኣሎ። ንክለብ ኮፊዲስ ወኪሎም ኣብ ቱር ዲ ፍራንስ ዝሳተፉ ሸሞንተ ተቐዳደምቲ ድማ ኤርትራዊ ናትናኤል ብርሃነ ዝርከብዎም ከም በዓል ክሪስቶፍ ላፖርቴ፣ ኣንቶኒ ፔረዝ፣ ፔሬ ሉክ ፔሪኮን፣ ስጳኛዊ ኢዘስ ሄራድ፣ ኒኮላስ ኤደት፣ ጁልየን ሳይመንን ስቴፋኒ ሮሴቶን ምዃኖም እዩ። እሙናት ምንጭታት ካብ ዝተረኸበ ሓበሬታና እውን ኣረጋጊጽና ኣለና። በዚ መዳይ ኣብ ፈረንሳን ካልኦት ሃገራትን ዝርከቡ ኤርትራውያን ነበርቲ ድማ ሞራሎምን ደገፎምን ክምጥውሉ ሲነማ ሰመረ ከዘኻኽሩ ፈቱ። ኤርትራዊ ተቐዳዳማይ ክለብ ፒፒ ብሉ ቻር ተስፎም ዕቑባ ማርያም ኣብ ሽዱሽተ መድረኻት ዘጠቓለለ ቱር ኦፍ ማሪ ጋላንት ክሳተፍ ቀንዩ። ተስፎም ብሓፈሻ ዝነኣድ ውጽኢት ሒዙ ንውድድሩ ብዓወት ክዛዝሞ እንከሎ፣ ነታ 122.6 ኪሎ ሜተር ዝርሕቀታ ዝነበረት ናይ ሻድሸይትን ዛዛሚትን መድረኽ ድማ ካብ ዕዉት ተቐዳዳማይ ክለብ ካፕዲል ጁልየስ ሉንካሉም ብቁሩብ ካልኢታት ተበሊጹ መበል ሻብዓይ ተርታ ሒዙ ውድድሩ ፈጺሙ። ጁልየስ ላንክሉም ንውድድሩ ብ2 ሰዓትን 47 ደቂቕን 31 ሰከንድን እዩ ኣብ ናብ 56 ግዜኡ ናይ መዛዘሚ ሕንጻጽ ረጊጹ። ንናይ ግዜ ማልያ ናይዚ ውድድር ባሮሊን ኬረን ብ16 ሰዓትን 38 ደቂቕን 7 ካልኢታትን ቀዳማይ ክኸውን እንከሎ፣ ኣብዛ ማልያ ተስፎም ብ4 ደቂቕን 20 ካልኢትን ተበሊጹ መበል 11 ተርታ ሒዙ። ንናይ ነጥቢ እትወሃብ ማልያ እውን ጁልየስ ላንክሉም ብውህሉል ነጥቢ 58 ግዜኡ ኣብ ዝባኑ ክወድያ እንከሎ፣ ተስፎም ድማ ብ19 ነጥቢ ኣብ መበል 13 ተሰሪዑ። ብጋንታ ደረጃ ክለብ ናይ ኤርትራውያን ተቐዳደምቲ ተስፎም ዕቑባ ማርያምን ዳንኤል ተኽለ ሃይማኖትን ዝኾነት ቲም ፒፒ ብሉ ኳር ብ7 ደቂቕን 58 ካልኢታትን ግዜ ድሒራ ናይ ሳልሳይ ተርታ ብምርካብ ኣብ ፖዲዩም ደይባ። ዩኒስፖርት ላሚኔትስ ዝተባህለት ጋንታ ድማ ብ49 ሰዓታትን 54 ደቂቕን 59 ካልኢታትን ቀዳመይቲ ብምዃን ዕውቲ ቱር ኦፍ ማሪ ጋላንት ኮይና። ኣብዚ ውድድር ዝተሳተፈ ኤርትራዊ ተቐዳዳማይ ዳንኤል ተኽለ ሃይማኖት እውን ኣተባባዒ ውጽኢት ምምዝጋቡ ካብ ዝረኸብናዮ ሓበሬታ የነጽር። ናፖሊ ብዓበይቲ ክለባት ኢጣልያ ክህደን ዝጸንሐ ተኸላኻላይ ክለብ ሮማ ኮስታስ ማኖላስ ብ36 ሚልዮን ኤሮ ከም ዘፈረመቶ ገሊጻ። ምስ ሮማ ሓሙሽተ ምቁራት ዓመታት ከም ዘሕለፈ ዝገለጸ ማኖላስ ንኹሎም ምስኡ ዝተጻወቱን ኣሰልጠንትን ደገፍትን ሮማ ኣመስጊኑ። ቸልሲ ካብ ጁቬንቱስ ብልቓሕ ክትጥቀመሉ ዝጸንሐት ጎንዛሎ ሂጉዌን ናብታ ኣደ ክለቡ ከም ዝተመልሰ ገሊጻ። ምስ ሓድሽ ኣሰልጣኒ ጁቬ ማውሪዚዮ ሳሪ ጥቡቕ ዝምድና ከም ዘለዎ ዝግለጽ ሂጉዌን ምስቲ ኢጣልያዊ ታክቲሽያን ንሳልሳይ ግዜ ዘራኽቦ ዕድል ተፈጢሩሉ ኣሎ። ወኪል እዚ ኣርጀንቲናዊ ተጻዋታይ ብወገኑ ማልያኣ ዝለበሰላ ኢጣልያዊት ጋንታ ጁቬንቱስ ጥራይ እያ ክብል ገሊጹ ኣሎ። ዚነዲን ዚዳን ናብ ሊቨርፑል ክኸይድ ዝውረየሉ ዘሎ ማርኮ ኣሰንሲዮ ካብ ሪያል ማድሪድ ክወጽእ ድሌት ከም ዘይብሉ ተገሊጹ። ብምምጻእ ኤዲን ሃዛርድን ብራዚላዊ ሮድሪጎን ቦትኡ ምስኣኑ ዝግለጽ ዘሎ ኣሰንሲዮ ምስ ሳዲዮ ማኔ ብምቅያር ናብ ሊቨርፑል ክኸይድ እዩ ክውረ ቀንዩ። እንተኾነ እዚ ወዲ 23 ዓመት መንእሰይ ኣብ መደባት ዚዙ ብምህላውን እንተጽዒሩ ድማ ቦትኡ ከውሕስ ከም ዝኽእልን ዕድላት ክወሃቦ ከም ዘለዎን ምዃኑ እዩ ዝገልጽ። ናይ ምድብ ዙርያ ግጥማታ ተካይድ ዘላ ሃገር ጊኒ ተጸንቢሩ ዝቐነየ ናቢ ኬይታ ሕክምናዊ መርመራ ክገብር ናብ መዓስከር ሊቨርፑል ከም ዝተመልሰ ተሓቢሩ። ኣብ ቀዳማይን መወዳእታን ናይ ምድብ ጸወታታት ሃገሩ ብሰንኪ መስበርቲ ዘይተሰለፈ ኬይታ ናብዚ ግብጺ ክምለስ ምዃኑ እዩ ፌደሬሽን ሃገሩ ገሊጹ ዘሎ። መዛረቢ መራኸቢ ብዙሃን ኮይኑ ዘሎ ኔይማር ሕጂ እውን ካብ PSG ክወጽእ ምዃኑ ዘእንፍት ዘረባ ወስ ኣቢሉ። ኔይማር ኣብቲ ኣብ ኢንስታግራም ስእሉ ኣሰንዩ ዝዘርግሖ ጽሑፍ፣ በቲ ዝመጻእኽዎ መንገዲ ብኡ እየ ዝወጽእ፣ ከምኡ እየ ዝነብር፣ ከምኡ እየ ኣነ ክብል እዩ ጽሒፉ። ዩቬንቱስ ንፈረንሳዊ ኣከፋፋሊ ኣድሪያን ራቢዮት ብነጻ መስርሕ ምስግጋር ከም ዘፈረመቶ ብወግዒ ኣፍሊጣ። ራቢዮት ንዓመት ምስ መቑሽሽ ክሳብ 10 ሚልዮን ክበጽሕ ዝኽእል ናይ 7 ሚልዮን ዶላር ደሞዝ ክህልዎ ተሰማሚዑ ኣሎ። እዚ ጁቬ ኣብ 10 ዓመት መበል 13 ብነጻ ዝፈረመ ተጻዋታይ ን4 ዓመታት ከም ዝፈረመ እዩ ዝግለጽ። ቸልሲ ካብ ዝሓለፈ ዓመት ብልቓሕ ከተጻውቶን ዝጸንሐት ክሮኤሽያዊ ማቴዮ ኮቫዚች ብቐዋምነት ከም ዘፈረመቶ ገሊጻ። እዚ ወዲ 25 ዓመት ኣከፋፋሊ ናይ 5 ዓመት ውዕል እዩ ፈሪሙ ዘሎ። ማንቸስተር ዩናይትድ ንውዕል መንእሰይ ኣጥቃዓይ ማርኮስ ራሽፎርድ ብ4 ዓመት ኣናዊሓትሉ። ብባርሴሎና ክድለ ዝጸንሐ ወዲ 21 ዓመት ራሽፎርድ ንሰሙን 200,000 ፓውንድ እናተኸፍለ ክጻወት እዩ ተሰማሚዑ ዘሎ። እዚ ውዕል ናይ 1 ዓመት ወሰኽ ክግበረሉ ከም ዝኽእል ይግለጽ። እዛ ጋንታ ናብቲ ዝግብኣ ንኽትምለስን ዓወት ከነምጽእን ኩሉ ዝከኣለኒ ክገብር እየ ክብል ንኣሰልጣኒኡን ስታፍን ዘመስገነ ራሽፎርድ ተዛሪቡ ኣሎ። ጋረዝ ቤል ክሳብ 2022 ዝኸይድ ውዕል ከም ዘለዎን ካብ ሪያል ማድሪድ ክወጽእ ድማ መደብ ከም ዘይብሉን ወኪሉ ጆናታን ባርነት ገሊጹ። ቤል ክሳብ 2022 ውዕል ኣለዎ። ነዚ ቅድመ ምድላዋት ድማ ንዚዳን ድሉው ኣሎ ክብል እዩ ባርነት ዝዛረብ። ፍራንክ ላምፓርድ ኣሰልጣኒ ቸልሲ ክኸውን ናይ ግዜ ሕቶ እዩ ክብል ወናኒ ደርቢ ካውንቲ ሜል ሞሪስ ገሊጹ። ኣነን ላምፓርድን በዚ ጉዳይ ተዘራሪብና ነይርና። ምስ ቸልሲ ጉዳዩ ንኽፍጽም ግዜ ጥራይ እዩ ዝደሊ ክብል ጋንትኡ ናይ ኣሜሪካ ጉዕዞኣ ንኽትፍልም ርጡብ ውሳኔ ትጽበ ምህላዋ ገሊጹ። ኮኸብ ብራዚላዊ ተጻዋታይ ኔይማር ጁኒየርስ ናብ ባርሴሎና ንኽምለስ ከም ዝተቓረበ ጋዜጣታት ስጳኛ ይገልጻ ኣለዋ። ወከልቲ PSGን ባርሴሎናን ብዋጋ ናይ ተጻዋታይ ከም ዝተሰማምዑን ባርሴሎና ወጻኢታት ንምጉዳል ክልተ ወይ ሰለስተ ተጻዋቲ ኣብቲ ውዕል ከተእቱ ከም እትኽእል እየን እተን ጋዜጣታት ዝገልጻ። ኔይማር 8 ሓምለ ናብ ዝጅምር ቅድመ ምድላዋት PSG ክምለስ ድሌት ከም ዘይብሉ እውን ይግለጽ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዚ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።